ኣብ ጉዳይ ዮሴፍ ዝበሃል ኤርትራዊ 14 ዕድሚኡ ኣብ ጀርመን ዝተቐተለ ሓድሽ መግለፂ ወፂሎ ብደረጃ ፖሊስ ናይ ጀርመን ሰላም ከመይ ኣለኹም ዝኸበርኩም ሰማዕትና በቢ ዘለኹሞ ሰላም ጥዕና ተመኒና በኣርክስ ሎሙ ድማ ከምቲ ልሙድ ሓዱሽ ሓበሬታት ተሰሚዕሎ ንሎሚ ናባኹም ቀሪብና ዘለና ሓበሬታ ድማ ኣብ ጀርመን ድማ ብኢድ ሰብ ተቐቲሉ ብጣዕሚ ኣዝዩ ዘሕዝን ግፍዓዊ ኣቃትላ ኣብ ልዕሊ ህፃን ወዲ 14 ዓመት ኤርትራዊ ተፈፂሙ ነይሩ ማለት እዩ። ህፃን ዮሴፍ ድማ ኣብ መዕቆቢ ስደተኛታት ኤርትራውያን ኣብኡ ተዓቂቡ ምስ ቤተሰቡ ይርከብ ነይሩ ማለት እዩ። እዚ ህፃን ድማ ከምቲ ዝፍለጥ ኣዝዩ ብፀባይ ይኹን ብኩሉ ስነ ምግባሩ ኣዝዩ ምስጉን ነይሩ ማለት እዩ። ብቲ ትምህርቱ ድማ ኣዝዩ ንፉዕ ከም ዝነበረ ከምኡ ድማ ህፃን ዮሴፍ ድማ ቅድሚ ምማቱ ናዲኡ እቲ ዝበላ ድማ ናብ ቤት ትምህርቲ ይኸይድ ኣለኹ ሓድሽ ዩኒፎርም ስለ ዝመፀ ናብኡ ዓቂነ ክመፅእ ክብል ድማ ናዲኡ ሓቢርዋ ማለት እዩ። ድሕሪ እዚ ድማ ሓውና ዮሴፍ ድሕሪ እዚ ድማ ህፃን ዮሴፍ ብጣዕሚ ኣዝዩ ዘሕዝን ሞይቱ እቲ ኣካላቱ ተቆራሪፁ ክርከብ ከም ዝኸኣለ እናተሓበረ እዩ ማለት እዩ። በዚ ድማ ቤተሰብ ብጣዕሚ ኣዝዮም ሓዚኖም ከምኡ ድማ ነዚ ወዶም ድማ ቀቲልዎ ዝበሃል ሰብ ጥርጣረ ዘለዎም ሰብ ድማ ናብ ፖሊስ ጀርመን ድማ ኣመሓላሊፎሞ ኣሎ ማለት እዩ። ፖሊስ ጀርመን ድማ ኣብ ጉዳይ እዚ ህፃን እዚ ገለ ጥርጣረ ዘለኩም ገለ ድማ ሓዱሽ ሓበሬታ ዘለኩም እንተደኣ መፂኹም ድማ 10,000 ዩሮ ድማ ክኸፍል እየ ክብል እዚ ፖሊስ ጀርመን ሓቢሩ ነይሩ። እቲ ኣብ ልዕሊ ህፃን ዮሴፍ ኣጋጢሙ ዘሎ ድማ ከምቲ ኣብ ሕሉፍ ዝረአናዮ ናይ ሞት ሓውና ጳውሎስ ድማ ከም ናቱ ዕጫ በፂሕዎ ከም ዝኾነ እዩ ዝሕብር ዘሎ ማለት እዩ። ኣብ ጀርመን ድማ ብዙሓት ስደተኛ ይቕተሉ ብግፍዒ ድማ ይጋፍዑ ማለት እዩ። ብጣዕሚ ኣዝዩ ዘሕዝን እዩ። ስደተኛታት ኤርትራውያን ድማ ብፍላይ ድማ ኣብዚ ቀረባ ግዜ ድማ ብዙሓት ኤርትራውያን ኣብ ኩሉ ሸነኽ ዘለዎ ማለት እዩ ክቕተሉ ነፍሶም ከጥፍኡ ብጣዕሚ ዘሕዝን ኣብ ልዕሊ ኤርትራውያን ክፍፀም እናሰማዕና እናርኢና ቀኒና ማለት እዩ። ከምኡ ድማ ኣብዚ ሰዓት ድማ ብጣዕሚ ኣዝዩ መሕዘኒ ኣዝዩ ድማ ንብዙሕ ሰብ ዘጠራጥር ዘሎ ጉዳይ ኣብ ጀርመን ዘጋጥመ ናይ ዮሴፍ ሓውና ቀትለት እዩ ማለት እዩ። ዮሴፍ ሓውና ብሰብ ከም ዝተቐተለ ተረጋጊፁ እዩ ማለት እዩ። እቲ ኣካላቱ እቲ ኣስክሬኑ ምስ ተረኸበ እውን ብጣዕሚ ኣዝዩ ተጎዲኡ ኣዝዩ ተሃስዩ ከም ዝተረኸበ ኣብዚ ሰዓት ድማ ብዙሕ ምርመራ ፖሊስ ጀርመን ይገብረሉ ከም ዘሎ ከምኡ ድማ 3 ጥርጡራት እውን ፖሊስ ጀርመን ከም ዝሓዘ ይሕበር ኣሎ ማለት እዩ። ኣብዚ ሰዓት ድማ ናይ ሓውና ዮሴፍ ድማ ቀተልቲ ተታሓሒዞም እናተባህለ ይርከብ ማለት እዩ። እዞም ጥርጡራት እዚኦም ድማ ንዮሴፍ ከም ዝቐተልዎ ድማ ፖሊስ ጀርመን ጥርጣርኡ ግምቱ እናሕደረ ይርከብ ማለት እዩ። ገለ ፍንጪ ረኺቡሎም ገለ ድማ ሓበሬታ ብዛዕባኦም ረኺቡ ማለት እዩ። ሎሚ ድማ ነዞም ቀተልቲ ነዞም ገበነኛታት እዚኦም ድማ ናብ ፖሊስ ቀሪቦም ድማ ቃሎም ሂቦም ኣለዉ ዝኸበርኩም ሰማዕትና። እቲ ቃለ ምርመራ ድማ እንታይ ይመስል ዝብል ድማ ፖሊስ ጀርመን ሒዝዎ ዝወፀ ሓበሬታ ኣሎ። ነዚ ናባኹም ክነብልና ዝኸበርኩም ሰማዕትና ከምኡ ድማ ሓደ ሓበሬታ እውን ይውዛዕ ኣሎ። እቲ ሓበሬታ ድማ እቲ ቅድሚ ሕዚ ዝነበረ ናይ ጳውሎስ ኣቀታትላ እቲ ናይ ጳውሎስ ኣማውታ ድማ ምስቲ ሕዚ ኣጋጢሙ ዘሎ ናይ ሓውና ህፃን ወዲ 14 ዓመት ህፃን ዮሴፍ ድማ ኣማውታ እቲ ኣብ ልዕሊ ህፃን ሓውና ዮሴፍ ቅትለት ዝፈፀመ እቲ ንህፃን ጳውሎስ ዝቐተለ ሰብ ክኸውን ይኽእል እዩ ዝብል ብዙሕ ሰብ ድምዳምኡ እናቐመጠ ይርከብ ማለት እዩ። ብዛዕባ እዚ ኸ እንታይ ሓድሽ ሓበሬታ ኣሎ ዝብል ብንፁር ናባኹም ክነብልና ምሳና ኮንኩም ድማ ክትከታተሉ ብኽብሩና ዓድና እዚ ቻናል ድማ ሓደሽቲ እንተደኣ ኮንኩም ላይክ ሸር ሰብስክራይብ ምግባር ኣይትዘንግዑ እናበልና ሰናይ ፃኒሕት ክነልኩም እምበርከስ ዝኸበርኩም ሰማዕትና ኣብ ሰሙን ኣብ ማሕበራዊ ሚድያ መዘራረቢ ብዛዕባ ኮይኑ ዘሎ ብዛዕባ ኣብ ጀርመን ብግፍዓዊ ኣቃትላ ዝተቐተለ ሓደ ስደተኛ ህፃን ወዲ 14 ዓመት ዮሴፍ ኣዝዩ ብዘሕዝን ኩነታት ተቐቲሉ ተረኺቡ ዝብል እዩ ማለት እዩ። እቲ ህፃን ድማ ኣዝዩ ብፀባይ ምስጉን ኣዝዩ ድማ ምስ ኩሉ ሰብ ባእሲ ዘይረአዮ ሓውና እዩ ማለት እዩ። እዚ ሓውና ድማ ኩሉ ግዜ ካብ ትምህርቲ ናብ ገዝኡ ኩሉ ግዜ ካብታ ናይ ስፖርታዊ ክለባት ድማ ናብ ገዝኡ ቀጥታ ይመላለስ ከም ዝነበረ ኣብ ካሊእ ዘየድሊ ቦታ ኣብ ካሊእ ድማ ዘይረአ ሓውና እዩ ማለት እዩ። እዚ ህፃን ወዲ 14 ዓመት ድማ ቅድሚ ምማቱ ናዲኡ ናበይ ከም ዝኸይድ ዘሎ ነጊርዋ ክኸይድ ነይሩ። እቲ ዝነገራ ድማ ዩኒፎርም ሓድሽ ዩኒፎርም መፂኡ ስለ ዘሎ ንኡ ክዕቅን እየ ናብ ቤት ትምህርቲ ይኸይድ ኣለኹ ክብል ናዲኡ ነጊርዋ ክኸይድ ማለት እዩ። ድሕሪ ድማ ህፃን ዮሴፍ ማለት እዩ ናዲኡ ኣይተመለሳን ሞይቱ ዝብል ሓበሬታ ናዲኡ በፂሕዋ ኣዝዩ ዘሕዝን ማለት እዩ። ብዙሕ ሰብ ድማ ነዛ ወላዲት ይሓታ ነይሩ ማለት እዩ። ናበይ ከለኹ ኣይልኪ ናበይ ልኢኽዮ ብምባል ድማ ብዙሓት ሰባት ክሓትዋ ጀሚሮም ከምኡ ድማ እዛ ዲና ድማ ናብ ቤት ትምህርቲ ይኸይድ ኣለኹ
ብምባል ከም ዝነገራ ሓቢራ ማለት እዩ። እዛ ድማ ከምዚ ኢላ ምስ ተናገረት ብዙሕ ሰብ ድማ እዞም ቤት ትምህርቲ ተሓተቲ ገይርዎም ማለት እዩ። ፖሊስ ጀርመን እውን ንዛ ኣዴና ብዙሕ ግዜ ቃለ ምርመራ ገይሩላ ብዙሕ ግዜ ሕቶታት ሓቲትዋ ማለት እዩ። ከምኡ ድማ እዛ ኣዶ በቲ ዝነገረቶም መሰረት ድማ ኣብ ቤት ትምህርቲ ድማ ብዙሓት መምህራን ዘፋጥሉ ከም ዝነበሩ ብዙሓት መምህራን ድማ ገለ ኣድላይ ዘይበሃል ቃላት ድማ ትርፊ ቃላት ይናገርዎ ከም ዝነበሩ ሓቢሮም ማለት እዩ። ከምኡ ድማ ፖሊስ ጀርመን ድማ ኣብ ልዕሊ ተጠርጠርቲ ኢሉ ዝሓዞም መምህራን ድማ ምርመርኡ ቀፂሉ ኣብዚ ሰዓት ድማ ናብ ቤት ማእሰርቲ ወሲድዎም ምርመራ ይገብረሎም ከም ዘሎ እዩ ዝሕበር ማለት እዩ። ናይዚ ህፃን ወዲ 14 ዓመት ዝኾነ ዮሴፍ ድማ እቲ ኣካላቱ እቲ ዝተቆራረፀ ኣካላቱ ድማ ኣብ ምርመራ ፖሊስ ጀርመን ይርከብ ማለት እዩ። ከምኡ ድማ ሬሳ እቲ ህፃን ድማ ኣዝዩ ተዳኺሙ ኣዝዩ ድማ ተሃስዩ ከም ዝኾነ ፖሊስ ጀርመን እናሓበረ ይርከብ ማለት እዩ። ብጣዕሚ ኣዝዩ ዝሓዝን እዩ። እዚ ህፃን ምንም ዝፈልጦ ዘይብሉ ምንም ድማ ምስ ማንም ሰብ ባእሲ ዘይብሉ እዞም ጨካናት እዞም ኣረመኔ ዝኾኑ ቀተልቲ ድማ ኣብ ልዕሊኡ ጭካነ ብዝተመልኦ ክቀትልዎ ክኢሎም ማለት እዩ። ፖሊስ ጀርመን ድማ ኣብዚ ሰዓት እዚ እቶም ነዚ ህፃን እዚ ቀቲሎሞ ዝበሎም ኣብ ትሕቲ ቀይዲ ኣውዒሉ ምርመራ ይገብረሉ እኳ እንተሃለየ እስካብ ሕዚ ግን እዞም መምህራን እዚኦም ድማ ቃሎም ድማ ዝባዕ ኣይበሉን ማለት እዩ። ኣይቀተልናን ኣይረኣናን ኣሕና ኣይወዓልናን ክብሉ ድማ እዞም መምህራን እዚኦም ድማ እናተኻትዑ ይርከቡ ማለት እዩ። ይኹን ዳኣ እምበር ነዚኦም ቀቲሎሞ እንተደኣ ኮይኖም እቲ ናይ ሬሳ ምርመራ ውፅኢት ድማ ተፃርዩ እቲ ቀታሊ እውን ክፍለጥ እዩ ማለት እዩ። ከምቲ ኣብ ዝሓለፈ ኣብ ጀርመን ዘጋጠመ ናይ ህፃን ጳውሎስ ኣዝዩ ዘሕዝን እውን እቶም ወለዲ ኣዝዮም ሓዚኖም ግዮም ተሪፎም ማለት እዩ። ቀታሊ ሓውና ጳውሎስ ብሰብ ተቃቲሉ እንከሎ እቲ ቀታሊ ተሓቢኡ እቲ ሬሳ ምርመራ ድማ ምንም ክርከብ ኣይከኣለን። እዚ ኣብ ልዕሊ እዞም ህፃናት እዚኦም ገበን ፈፂሙ ዘሎ ኣካል ድማ ኣዝዩ ላዕለዋይ ዝኾነ ሰብ ኩሉ ዝፈልጥ እቲ ኩሉ ፍንጭታት ድማ ኣጥፊኡ ኮነ ኢሉ እዩ እዚ ገበን እዚ ፈፂሞ ዝብል ሓበሬታ ፖሊስ ጀርመን እናመሓላለፈ ይርከብ ማለት እዩ። ብጣዕሚ ኣዝዩ ዘሕዝን እዩ ማለት እዩ። ኣብ ልዕሊ ህፃውንቲ ኣብ ልዕሊ ምንም ዘይፈልጡ ህፃውንቲ ከምዚ ጌርካ ብግፍዓዊ ምቕታል ማለት ኣዝዩ ዘሕዝን እዩ ማለት እዩ። ኣብ ጀርመን ድማ ኣብ ልዕሊ ዜጋታት ኣብ ልዕሊ ስደተኛ ዝኾኑ ድማ ኣዝዩ ዘሕዝን ፍፃመ እናተፈፀመ ይርከብ ማለት እዩ። ከምኡ ድማ ናይዚ መዋቲ ወላዲት ከምዚ ዝበለቶ ድማ ነዚ ውላዳ ድማ ክቀትልዎ ዝኽእሉ ካብቶም መምህራን ወፃኢ ድማ ካሊእ ክህሊ ከም ዘይክእል እያ ትሕብር ማለት እዩ። ምክንያቱ ካብዞም ቤት ማእሰርቲ ኣትዮም ዘለው መምህራን ድማ ሓዲኦም ነዚ ውላዳ ናብ ቤት ትምህርቲ ክመፅእ ብገለ ሓዱሽ ነገር ኣሎ ኢሎም ዩኒፎርም ንዕቀነካ ኢሎም ፀዊዖም ድማ ናብ ገለ ክፋል ቦታ ወሲዶም ክቀትልዎ ከም ዝኽኣሉ እናተሓበረ እዩ ማለት እዩ። እቲ ናይ ጳውሎስ ሓውና እውን ከምዚ ዓይነት ተመሳሳሊ ነገር ስለ ዝኾነ ምስቲ ናቱ ሓውና ቅትለት ናይዞም ክልተ ህፃውንቲ ቅትለት ድማ ምስ መምህራን ዝተሓዝ ከም ዝኾነ እዩ ዝፍለጥ ማለት እዩ። ጳውሎስ ሓውና እውን ከምቲ ዝፍለጥ ሓውና ጳውሎስ እውን ካብቲ ናይ ኦቲዝም ፀገም ዘለዎም ቤት ትምህርቲ ድማ ብገለ መምህራን ኣውፂኦም ነዚ ሓውና እውን ተመሳሳሊ ዝኾነ ቅትለት ከም ዝተፈፀመሎም ድማ እናተሓበረ እዩ ማለት እዩ። እዚ ናይ ክልቲኦም ኤርትራውያን ዝሞቱ ናይ ጳውሎስን ዮሴፍን ድማ እቲ ኣማውትኦም እቲ ኣቀታትሎም እቲ ካብ ቤት ትምህርቲ ኣውፂኦም ወሲዶም ምቕታሎም ድማ ሓደ ዓይነት ሰብ ከም ዝቆተለ ድማ እዩ ዝመሳሰል ማለት እዩ። እንታይ ፀገም ስለ ዘለዎ እዩ እንታይ ሽግር ስለ ዘለዎ እዩ ምስ ህፃውንቲ ብከምዚ ኣገባብ ህፃውንቲ ዝቀትል ዘሎ እዚ ገበነኛ እዚ ድማ ተታሒዙ እኩል ዝበሃል ፍርዲ ክወሃቦ ይግባእ። ምክንያቱ ኣብዚ ሰዓት እዚ ብዙሓት ህፃውንቲ ኤርትራውያን እናተቀተሉ ይርከቡ ማለት እዩ። እዞም ወለዲ እዚኦም ድማ ፍትሒ ክረክቡ እናበልና ብጣዕሚ ኣዝዩ ዘሕዝን ኣብ ልዕሊ ህፃውንቲ ኤርትራውያን ዝፍፀም ዘሎ ደው ክብል ይግባእ ማለት እዩ። ነዚ ቀታሊ እዚ ድማ ተታሒዙ ዝግብኦ ቅፅዓት ክወሃቦ እናበልና ንሎሚ ናባኹም ቀሪብና ዝነበርና ሓበሬታ እዚ ክትከታተሎ ፅናሕኩም ዝመስል ነይሩ። ኣብ ቀፃሊ ብካሊእ ትሕዝቶ ክሳብ ንራኸብ ሰናይ ንዓኻትኩም።